قرم كأخونا قرم سلام كمي تخونوا كما ياللخم داق ماي كأمس إناكم لنا خبرات anyway نايلو معانتي تمرتنا فلي زبلتنا تريقوم دلهم زم كعنانات يا هوب تريقوم لهم كلهم فاميلار تخون وهم زيهم تفولتهم تخون سلازي إذا نايلو معانتي أرستي نمنتاي توافر تبلحتو قريبا عمون قنا مالتيو مزم تريقوم دلهم ركب عدنا نعللنا حساب نقايرنا نمنتاي توافرو نزبل أرست قريبو بزهابو قبر ملس ويكا بزهابنا يناي كلنا قبر ملسي أتا لما عانتي مجلسي تدالو سلسي إتا أرستي نحابار كوينا نحابار ملسي استملسي إيتي باوربوينت نغربو مالتي قاليكم زموصو كلهم مسيلهم هم علو جن انوي تصبق رئيتها تزاربكم علهم دس بلي ازي اخن حسب الله إنا مالتي أقدمي أزيه مسجن زمتريقوم زلهم مأكله سامي برهين أتي زي حلال زخانة سعرهم زقبرو أنا تحبرة تسويك أنا تكومنيتي بزعبة فاينانس مهرو تعمي يمسجن أمسجنو لي نتحبرة تسب نمهار لعلن تحت المبال ليتن كترن صرح زلو إحواتيهم زيوم نفعات أينو قالو خالق بزحات قالو بتي عودي فاينانس يكون ولا بكالو زنقاق إحنا حبرة تسب زياتهم أقدام خينو أنا سلزي رخبم نزي أم سلز فلت رحي استمكال بزح سلزي نرخب مالتي سلزي أزينا نمسكن صو انت اينا هنقبر هجي قدمنا بت باوربوينت بتاعنا كم تلمد مساجر ميشتي موزيكا هنقبر ما يا ناب تمرتنا هنأتو دق عبيتي أنا قاعد أمهنم زيم تراحي زداول نبر بزحات علو بعد هنا تقصوم تاني حكم بعد درار بزحات علو نزح حبرة السبع من راح زوافروا الزيم بلحتن حيالاتن جن نستم تراخبوا مهاجات أمي تراخب مالتي سلزي هوب حدا معالتي نخلو نزبزي عودي فاينانس مهر سبون نراخب اللي جزيه خمس يخل so thanks so much yeah I رسعنا يوم تم قال بلوس أتعلونا الزيم حيالات مالتي so yeah نابتلمد نابتي تمرتنا خمس okay سلمنتاي وكا نمنتاي إخاو invest تقبر وكا why we are investing وكا سلمنتاي إنا نوافر هجي include myself يا خمس هذا I'm investors صدو زي ما درعنا يوم نسيات مالت هجي سلمنتاي إنا نوافر نحنا وكا سلمنتاي إخا نسخة تسفيتها بزل لخات المهار يوهانس هار لخات بزل المهار سلمنتاي إخا توافر وفرسي انتاي سلازخوني انتاي تتعم مالتي so قدمي لنا اتي مو فار مايكال investing بحال انتاي ترقمو I know بستفعل اللي من قد يتقليس إزي أتيم وفري زبحال إزي وفري مالتي بتقرنيا وفري أنت أيو so وفري مالت حدا calculation كوينو risk جيركا تجنزب ناس خازة فركايو try to earn more with it جنزب حيزون خمس على مالتي حتصير سي نسخة risk توصل invest تجبر على لها تا risk توصل لها أنا return تركب تملاسي so تاينا نزلناس حموش تقرش risk تأتوا تحمل شقر شرست مسأتها عسر تخوينا تمزعك كمان إزي risky investing is risky and reward هجي investing نسو مالتي ترجمة so invest مس جبركا يبقى أن asset right سؤالي يكون نجنزبكم مزعك هذا ده السخات تجوز asset تي asset نبلو تي كله على stack بل real estate بل كريبتو بل كمان so نسخة حاسب كلا خنا يبقى لها calculation تتكيم كا ريسك ساق وسدا جن إن تجنزبه أنت هتجبر اللع كتعبي اللع سلزي مسألة إنكامك عبيو feature كركبة مالتي الكان نسخها حاسب كان calculate غير كان so إذا كل شيء investing is equal to risk and reward أو risk plus return مالتي in English كتبها كلها so بزي ريسكي زخونه ريسك خاي وسركا ريسك خنبل كلنا بتقرنيا ريسك مالتي لا ريسك خاي وسركا ريوارد ايتركبنا زخونه ነገር ካይገበርካ አይትረክብናها محرس كاي فركا دزر تركبها
ክትሓርስ ኣለካ ራይት ክትሓርስካ ሪስክ ክትወስድ ኣለካ ከምኡ ሓሪስካ ሕጊ ማለት ክትሓርስ ሓጊ ደን ማይ ኣባጅጎ ክመፅኦ ድዩ እቲ መሬት ክፈርድ ድዩ ኩሉ እዚ ኩሉ ሪስኪ ኣብ ሂወትካ ብምሉእ ሪስኪ ትገብሮ ማለት እዩ ተሓርሳተን ዘርእኻ ኣለካ ደንሽዑ ኣምላኽ ማይ ኣባጅጎ እንድሕር ፈጢሩልካ ደንሽዑ ሪዋርድ ትረክብ ተን ዘረእኻየን ፍረሲ ተኣኪበን መፅኻ ቴክኒካሊቲስ ዝሃው ኩሉ ከምኡ እዩ ዝሰርሕ ማለት እዩ እተን ውሕዳት ዘረእካየን ተኣኪበን ድሕሪ 6 ወርሒ 7 ወርሒ ተኣኪበን ብዙሓት ኮይነን መፅኻ ማለት ታስብ ነተን ዘርኢ ግን ንስኻ ሒዝካየን እንድሕር ፈሪካ ኖ ማይ ኣይክመፅን ይኸውን እዩ እዛ ዓመት እዚ ማይ ኣይክመፅን እዩ እዛ መሬት እዚኣ ኣይተፍርየለይን እያ እዚኣ ዳጉሻ ኣይተፍርን እያ እዚኣ ከዓ ጣፍ ኣይተፍርን እያ ኢልካ እንድሕር ሒዝካየን ኮፍ ኢልካ ተን ዝርብኣ ዘለዋ ግን እንታይ እየን ክኾና ንሰን ዝቕባበ ክበልዐን እዩ ኢንፍሌሽን ክበልዐን እዩ ዝቕባበ ናይ ዓድናኻ እንታይ ክትበልዐን ኢኻ ንስኻ ተወዲያ ዘርኢ ይብልካ ንሸ እንተፊርካየን ታሪስክ እንተወሲድካያ ግን ፈሪያ ክትመፀካ ማለት this is technically ኩሉ ከምኡ ዓይነት ስታይል ዝወስድ ብኩሉ ማለት እዩ ስለዚ ኩሉ ሻዕ ንሕና እቲ ናይ ሪስክ ማናጅመንት ክህልወና ኣሎ ነቲ ሪስክ ከመይ ጌርና ማናጅ ንገብሮ ከመይ እንታይ እዩ ክንደይ ክምለሰና ኣሎ ናበይ ክንኣቱ ኣለና እንታይ ዓይነት ኢንቨስትመንት ክንከይድ ኣለና ገለ እዚታት ኩሉ ኢኻ ትኸዶ እምበር ትምህርቲ ንባዕልኻ 4 ዓመት ትኸይድ ኣነ ንኣብነት ፋይናንስ ወዲአ ዲግሪ ክህልወኒ እዩ ካልእ ክህልወኒ ሜይቢ ምስ ወዳእኩሲ ኢቫሉዌት ክገብር ኣለኒ ኣነ ስራሕ ክረኽበሉ ድየ ጠለብ ኣለዎ ድዩ ማርኬት ኣለዎ ድዩ እቲ ዝመሃሮ ዘለኹ ወይ ከዓ ኣነ ዝተምሃርክዎ እዚ ኩሉ ካልኩሌት ገይረ እየ ዝኸይድ እምበር 4 ዓመት 5 ዓመት ገንዘበይ ከሲረ እንድሕር ስኢለኒ كيف ندحر غير عليه ترجم يقولون الساعة تهريسك تبهال عقد داسية بقى كنفلت أزلنا كتولد ريسكي يا كت كيد ريسكيو كت ماكينة خزور ريسكي سب without risk reward أيركبني كافي اللي كان دحرق جزاوي عيل كان تزيدن كاسق إسكا جنزب كتقطع نو أيتقطع صريح كتقطع لك right كتوفر لك وفير كها سريح كها تمز على كمان so invest involve نبزح نجار decision موسان زجبر الكائخة تو إندا وسن كاتخير خا نتجنزب كاسي how كم يجرو تجنزب كخمس السرح نعها like to make your money work for you that's all so كم يجرو كأخذ بالانس تجبر خا risk and reward مالتي تانا رأزلنا زين كل تنقلات risk and reward risk or return في بلاد خلا هذه الريسكن الريوارن بالانس اوت تجبر أخا so أب 10% كوافرة high risk لوا أب 5% كوافرة low risk لوا simple so إذن ناتكا individual ناتكاي وسانة ناتكاي هوات it's depend أبا خاي أنت عينت قول لك أنت عينت مرج لك أنت أبينا عينت circumstance ويك أبينا عينت كنتاتك علىها وساني no دسبلي أنا ناي credit card 21% interest يخفل على لهم so invest قبرين نحتفل لها no circumstance ناتكا زلها يخونات أنا investment أيقونة الدين كانوا زي high interest دلك نجر paid off كبر يخلك no دسبلي أنا emergency fund ولا حنتي بلين so invest قبر no emergency fund at least بوحدو ناي 3 ورح ناي 6 ورحي أب account هخلوا كلو أب high yield saving كمان نسن حزوا هذا high yield saving سؤالكم أب checking أب normal saving كايد قبره إذن أول كام كورب فيلم سبولن أنا سكفل لاني high yield saving دحر جير كاس كندز هاب كندز إن دحر وصل كويني to process رايو سجنزب دال زمزال كا yeah I did it مخنياتو أقول له كابو خا transfer كوني so at least نمنتاي نتي نقز نتي inflation نتي زقبابة انتاي ندا قبره control اللي قبره نتي جنزب وخص أن حلوه مخنياتو نتي نتم سبات كساب دموزمش so كل شيء أبي كأت قبره ولا تي emergency savings أب high yield saving قبره easy high yield saving كتوزع دخل أب account حاضر رأي مالي so مريج أتات ناتكاي كنا تكا أقداس النتالو علامات لك إذا بسنك كله قدمت كتقتل لك أوكي قصر حادة سلام ده إنفست قبر قصر حادة جمرة مفتار أتات very easy simple term أتاوي خان خبر كده هذا term مالت dividend كتركب زعما dividend تماهر يعني هوات كاب ستاك بل كاب كالبل dividend shares خوانا نقدر كتركب نعملت كاب ستاك كاب real estate regular زخونه dividend هلكا مالتي dividend مالسي وتت كاب ستاك تحركينو dividend هلكا كاب real estate تحركينها rental income هلكا أسد مجمرة income كانوا معباي grow your income perfect هذا
ኢንቨስት ኣነሲ ገንዘበይ ንኽዓቢ ኣታዊ ንኽረክብ ካልእ ምንም ኣነ እንጆይ ንክገብሮ ይኮንኩን ኢንቨስት ትገብር ኣነ ሰብ ንኽሪአለይ ኣይኮንኩን ኢንቨስት ትገብር ወይ ከዓ ብርሂን ሰብ ንኽሪአሉ ይኮነን ወይ ከዓ ማእከለ ሰብ ንኽሪአሉ ይኮነን ዝሰርሕ ገንዘቡ ንኽዓቢ ሓደ very important ምክንያቱ እታ ገንዘብካ ኣብ ባንኪ ዘላ ገንዘብካ ኣብዚኣ እንድሕር 500 ኮፍ ኢለን ከሪአኩም እየ never ever ኣይትዓብን እያ እዛ ገንዘብ እዚኣ ኣብዛ ኢንቨስት ግን ተዓብያ እንታይ ዓይነት ሪስክ ትወስድ ከዓ ምሳ ኣላ እታ ሪስክ ኤንድ ሪዋርድ ክትፈልጥ ኣለካ ካልኣይ ዝለዓለ ተመላሲ ንምርካብ ገንዘብካ ከዓቢ ዓብይ ዝለዓለ ዝበለፀ ተመላሲ ንምርካብ so it is the higher rate of return እንታይ ኣለዎ then the more money you will earn so higher ንኣብነት 15% ትመልስ S&P እንተዝብለኩም ነይረ I know S&P regularly 11.43% ዝመልስ እይር ማለት እዩ ተስላ ከዓ 15% ትመልስ ኣብ ዓመት ተልና ንኣብነት ማለት እዩ ኣብዚ እንተዋፊርካ ሃየር ኣለካ ኣብ S&P እንተደልካ ሎወር ኣለካ ግን ኣብዚ ከተዋፍራ ከለካ ኣብ ተስላ ከዓ እንታይ ኣለካ ሃየር ሪስክ ኣለካ ኣብዚኣ don't forget that ቁፅሪ 3 እቲ ፋይናንሳል ናትካ ዕላማ ከዓ ኢንቨስት የግብረካ እዩ ዕላማ ኣለካ ንኣብነት ሪታየርመንት ፕላን ክህልወካ ክእል እዩ ንስኻሲ ጡረታ ምስ ወፀኻ ኣይትሰርሕን ኢኻ ራይት ንጡረታ ኣይክእክብ ማለት እዩ ብትግርኛ ሶ ናትካ ላይፍ ስታይል ድሕሪ ምስራሕካ ንኣብነት ኣብዛ ዓዲ ጡረታ ወዲ 65 ዓመትካ ጡረታ ትኸይድ ቅድሚ እውን ክትወፅእ ትኽእል ኢኻ እንተደሊኻ ጡረታ ዋላ ወዲ 40 እውን ክትወፅእ ትኽእል ኢኻ ጡረታ ኤኒ ታይም ጡረታ ኢኻ ትወፅእ ኣብ ዩኤስኤ as long as ፋይናንሻል ናትካ እንድሕር ሴት ኮይኑ ኣብ ዝበለፀ ኩነታት እንድሕር ሃልዩ ኤኒ ታይም ጡረታ ክትወፅእ ትኽእል ኢኻ ደቂ 40 ጡረታ ይወፅኦም ደቂ 50 ጡረታ ይወፅኦም እዛ ዓንዲ ንጡረታ እዩ ሕጂ ክርስዖ ይብለናን እዚ ብጣዕሚ ዓብይ ኣርእስቲ እዩ ኣሕዋት ኣብዛ ዓዲ ንሕና ብሕልፊ ናህና ወለዶ ሜክ ሹር ክኸውን ሸር ኣለኹ ዶ የለኹን ኦኬ ብሕልፊ ናህና ወለዶ let me say this ንሕና ርኣይዎ ኣብ ዓድና ንዓቢ ምስ ዓበና ብልምድና እንታይ ኣሎ ሕንሳስ ልደ ንባኻን ነድኻን ይሕዞም ምክንያቱ እታ ገዛ ሒዝዋ ፀንሕ እሞ ይበሃል ነቡኡ ነዱኡ እንካ ተይከር እንዳገበረ ይኸይድ ስ ብልምድና ይበል ሎሚ ከምኡ የለን ኣሕዋት ሎሚ ተቐይሩ እዩ ዘበን ኣነ ካብ ዕድመይ እንድሕር ናብ ደፋ ኢለ ኸይደ ናይ ጡረታ ገንዘብ እንተዘይብለይ ደቀይ ኣብዛ ዓዲ ተወሊዶም ተማሂሮም ክሕግዙን እዮም ክረድኡን እዮም ነው ኣብ ደይ ከይሮም ኮፍ ከብሉና ኣይ ሞስትሊ ማለት ከምኡ ዝገብሩ ማለት ኣይኮንኩም ዘለኹም ቆልሎም ቆልዑ ይገብሩ ማለት ኣይኮነ this ናብኡ ቴክኒካሊ ኢና ንኸይድ ዘለና ከምዚ ኮፍ ከብሉካ ባኻ ንሳቶም ከኣልዩኻ ከምዚ ናይ ኣብ ዓድና ገለመለ ከምኡታት ኣይኮነን ሕጂ ናብኡ ይኮነን so you have to think ናትካ ናይ ጡረታ ዝኾን ገንዘብካ ደከር ዲኻ ኣብ ገዛኻ ዲኻ ክትእለ ዲኻ ዋላ እውን ደቅኻ ምስ ደቅኻ እንድሕር ኮንካ እንዳተኣለኻ እንዳኸፈልካ ቴክኒካሊ ድዩ ከምኡ ዓይነት ሜላ እዩ ከምኡ ዓይነት ስታይል እዩ ናብኡ ኢና በፂሕና ዘለና እቲ ባህልና ክተርፍ ዘይግብኦ ባህሊ ይተርፍ ኣሎ ብሰንኪ ስደት ሓደ ካብቲ ዝሕዝነካ ማለት እዩ ሕጂ ራይ ወለድና ይሓስቡን እዮም ኖ ኣነ ምስ ኣረግ ክኾነኒ ገንዘብ ኢሎም no they don't even think about it ኣይሓስቦን ሕጂ ኣብዚ ግን ከምኡ ዓይነት ስታይል ይቢል ዝገብር ኣብዚ እቲ ፋይናንሻል ጎል ዝበልናይ ቁፅሪ 2 እንታይ ኣላ ኣብኣቶም ፃ ኤዱኬሽን ፋንድ ንስኻ ኢንቨስት ትገብር ከዓ ንኻልእ ንኣብነት ናይ ትምህርቲ ወፃኢታት ተሊካ ክትመሃር መደብ እንድሕር ኣለካ ኮይኑ ናይ ትምህርቲ እንድሕር ኣለካ ኮይኑ ኤዱኬሽን ወፃኢታት ክህልወካ ክእል እዩ ንነብስኻ ንደቅኻ ናቱካ ዲፐንደንት ዝኾኑ ስለዚ ኣነ ካብ ሰዓት እዚ 520 ፕላን ዝበሃል ኣሎ ንኣብነት ናይ ቆልዑ ካብዚ ሰዓት እዚ ንደቀይ ንኮለጆም ዝኸውን ንትምህርቶም ዝኸውን እንዳፀጋዕኩ ክኸይድ ኣለኒ ማለት እዩ ሕጂ ኣብዚኣ ኢንቨስት ይገብር ኣለኹ ማለት እዩ እዚኣ ኣብዛ ናይ ጡረታይ ከዓ 401k ወይ ከዓ ሮዛ RN እንድሕር ከይደኻ ንጡረታይ ከዓ ይክብ ኣሎ ሕጂ እንታይ እዩ you don't have to ኩሉ እቲ ገንዘብካ ትመቃቕሎ ማለት ኣይኮነን
ابزي 300 ابزي 200 تكون ولا ابزي 100 خطأ تغلها ابزي من 50 خطأ تغلها ولا 100 خطأ تغلها just it's technically اتي اسرار حدري so ازينا عخا ازيو مسرتاوي ማለት كال عبيت هابتي ማለት አንተ ቦንታ ያላ እቶት ንምብርካትን عبيت ሃብትን በበይን ህይወት እቶትካ ተበርክት እቶት ወርሓዊ እቶትካ ዓመታዊ እቶትካ ተበርክት ተላ እዚ ከዓ ሓደ ካብኡኻ ቁጥር 4 ከዓ عبيت ሃብቲ ولا ሃብትኻ ክትዕብድ ደሊኻ ኢንቨስት ትገብር ነዚ እውን ክትገብር ትኽእልኻ maybe ነዚ ክትከውን ትኽእልኻ ኣብ ናይ ፋይናንሻል ጎል ክህልወካ ክእል እዩ ኩሉ ትገብሮ ማለት ኣይኮነን እዚ ሕዋት ግን ካብቲ ንሕና ሓሳብ ዝረኸብናዮ ጥራሕና ንዘረብ ዘለና እነን ንኢንካምካ ጥራሕ ኣታዊኻ ክትዕብድ ጥራሕ ትኽእልኻ ቴክኒካሊ ምስ ዕብየት ሃብቲ ክትኸይድ ትኽእልኻ ነዚ ሶ ዕብየት ሃብቲ ማለት ካፒታል ኣፕሪሺዬሽን ማለት እዩ እቲ ካፒታል ኣፕሪሺዬሽን ዝበሃል እንታይ እዩ ሓደ ነገር ትገዝኦ እሞ ለሰይ ስታክ ተስላ እጅን ኣብነት 185 ቅርሺ ላ ንሓንቲ ሸር ሽዑ ሱቅ ትብላ ዋፊርካ እዛ 105 ድሕሪ 10 ዓመት ፍርሽር እዚኣ ናበይ ክትመፅእ ጀስት ኣራውንድ 1000 ቅርሺ ትበፅእ ንበላ ኣፕሪሺየት ገይራላ ማዕቢላ ኣላ ዓብያ ኣላ ሓንቲ ሸር ትገዝእ ማለት ኣይኮነን ብዙሕ ሸር ካ ክትገዝእ ሓንቲ ሸር ናብ 1000 በፂሓላ ንበላ ድሕሪኡ ንስኻ ሸጥካ ፕሮፊት ትረኽባ ነታ ጉዳይ ማለት እዩ ካብቲ ሓንቲ ሸር 185 ዝገርካ ስንት ክንደይ በልጥካላ ኦልሞስት 815 ቅርሺ ኣከባቢኻ ከሲብካ ኣለኻ ሶ ኣፕሪሺየት ይበሃል ወይ ከዓ ሓንቲ ገዛ ብ200 ቅርሺ ዝገዛ ድሕሪ 4 ዓመት ድሕሪ 10 ዓመት ክንደይ ክትከውን እዚኣ 600,000 ፍርሽር ትከውን ደን ኣፕሪሺየት ገይራላ ማለት እዩ ኣፕሪሺዬሽን ይበሃል እዚ ሃብትኻ ማዕቢልካ ሸጣ ተኸለኻ ድሕሪ 10 ዓመት ድሕሪ 20 ዓመት ደን 400,000 ከሲብካ ኣለኻ 400,000 ከሲብካ you can do whatever you want ሓደ እንዳ ፋክተሪ ኣብ ሓደ እንዳ ፋክተሪ እንዳ ፕላስቲክ ወይ ከዓ እንዳ ኦረንጅ ኻ ትኸፍታ ብዓድኻ ማለት 400 500 ሒስካ እንድሕር ከይድካ እኹል ዝኾነ ፋክተሪ ክኸፍተካ ክእል እዩ ኣብ ዓድኻ ማለት እዩ ሃብታም ትኸውን ማለት እዩ ዲና ክንብሎ ولا ሃብታም ትኸውን እንተዘይበልና ስትካል ይህልወካ እሞ እቲ ነቲ ሕብረተሰብካ ፊድባክ ትገብር ነቲ ሕብረተሰብ ሳፕላይ ትቕርበሉ ማለት እዩ ሃብታም ትኸውን ዝበሃል እኳ ስኢልካ እዩ ከምኡ ላይክ ኣብ ዓድና እዩ ዝፍለጥ እምበር ስና ገንዘብ ምህላው ማለት ጅስት ነቲ ሰርቪስ ምህላው ማለት እዩ ኦኬ ካልኣይ ኮምፓውንድ ሪተርንስ ማለት እዩ እቲ ኮምፓውንድ ሪተርንስ ከዓ እንታይ እቲ ንስኻ እቲ ዝረኸብካዮ ኢንቨስት ለሰይ ካብዚኣ ዲቪደንድ ትረክብ ንኣብነት ንበላ ካብ ተስላ ሪኢንቨስት ትገብራ ኣብኣ ኮላ እታ ዲቪደንሲ ካብ ናባኻ ትመፅእ ሪኢንቨስት እንዳገበረት ንሳ ንባዕላ እታ ዝረኸብካያ ኢንተረስት ናይ ዓመት ለሰይ ተስላ 175 ገዚእካ 10% ኣብ ዓመት ሃይ ኮይና ንበላ እታ 10% ዝኸሰብካላ ናብዚኣ እንደገና ከዓ ንስኻ ኣብኣ ኮላ እንታይ ትኸውን ኮምፓውንድ ትኸውን ትቕፅል እንተዘይሸጥካያ ንባዕላ እታ ኣብ ዝርኣ ዝረኸብካያ 10% ፕላስ እዚኣ ክለን ከዓ እንደገና ኣብዚኣ ከዓ እንታይ ኮይና ክልቲአን ከዓ ግሮው ገብራ ድሕሪ ከዓ ናዘር ይርካ 15% ግሮው ገይራ ንበላ ናብዚኣ ከዓ ክትረክባ ሃዛ ኢንተረስት ሶ ኣብዚኣ ዘላ ኢንተረስት ከዓ ኩለን ከዓ ብሓንሳብ ኮይነን ከዓ ሪኢንቨስት ላይክ ሪግሮው እንዳገበራ ይኸዳ ኮምፓውንድ ኢንተረስት በይኑ ሌክቸሩ ምሂርና ኢና ብዓብይ ማለት እዩ እዚ ኩሉ ኮምፓውንድ ኢንተረስት ዘዕብዮ ገንዘብካ خلاص يكون that's the most important ማለት እዚ ክልተ ናይ ግድን most important ናይ ዕብየት ሃብቲ ወይ appreciation ወይ compound interest that's why investing ማለት ከም ዝብልና ተስላ 185 ሲ ተዓበብ ዓመት እንዳዓበየት ተዛዓበየ ገንዘቡን እንዳበዝሐ ንሱ ከዓ ንባዕሉ ይዓቢ እንዳዓበየ compound interest እንዳኾነ appreciate እንዳገበረ ሃይ ቫልዩ ይኸውን ሽዑ ይከንሰል ኣብ መወዳእታ ማለት እዩ ሃሎ ቁፅሪ 5 እዚ ናይ ብሓቂ ምዕቃብ ዓቕሚ ምዕዳግ ማለት እዩ እዚ preservation of purchasing power ዝበሃል ኣነ ባንኪ ከምፃ እዚኣ 50,000 ኣለኒ ኮፍ ኢሉ
ኣብ ሲዲ ኢንቨስትመንት ክብሎ እየ ኣይገበርኩን ዜሮ ኣለኒ ንበሎ እዚኣ ኮፍ እንተኢላ ኣነ ናብዚኣ እንተዘይዋፊረያ ካብ ዝቕባበ ኣይትድሕንን እያ ናታ ክትገዝኦ ዝግባኣ ኣብዚ ሰላቶ ሰዓት ናታ ሓይሊ እንዳወረደ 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 እዩ ዝኸይድ ኣብዚኣ እንድሕር ኢንቨስት ገይረያ ግን እንዳዓበየት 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 ትኸይድ ንኣብነት ሲምፕል ሲዲ እየ ዘለኹ እዚኣ ሲ ውሕስ ጋረንቲ 100% ናሎ ዘለና ሲዲ ወይ ቦንስ ናቲ ሪስኪ እውን ኣይትወስን ዘለካ ኣብ ሲዲሲ ኦልሞስት ኣብዛ ሰዓት እዚኣ ስልዕሊ ካብ 5 ክሳብ 6% ኣሎ ኖ ኣብ መንጎዝታት ኣሎ ካብ ኣብዚኣ ኮፍ ኢለን ዘለዋስ ኣብዚኣ እንድሕር ጌርካ ነቲ ኢንፍሌሽን ነቲ ዝቕባበ ኮንትሮል ይገብረልካ ኣሎ ኣትሊስት ፔይድ ኦፍ እንዳገበሮ ንዕኡ ይኸይድ ማለት እዩ ናይ ምዕዳግ ዋጋ ናታ እቲ ናይ ምዕዳግ ሓይላ ኣብዚ ሰዓት እዚ እንድሕር ነዊሕ ኮፍ ኢላ ኣብታ ባንክካ ስቂላ ኣብታ ቼክ እንዳ ሴቭን ትርጉም ዘይብላ ንኸመት እያ ትኸይድ ሶ ኢንፍሌሽን ሄጅ ይበሃል እዚ ቸክ ዲስ ዋን ኣውት ብራቮ 100 ቅርሺ ኣለሃካ ትሰርሕ ኣላ ኢንቨስት ጌርካ ኢኻ 100 ቅርሺ ኣብ ባንክ ኣለሃካ ኮፍ ኢላ ስቂላ ራያ ድሕሪ 10 ዓመት ተለንዳ ድሕሪ 10 ዓመት ታ 100 ቅርሺ ክንደይ ትቕየር 34 ቅርሺ ቫልዩ ይህልዋ ድሕሪ 10 ዓመት ሲ ታ 100 ቅርሺ ክትገዝኦ ዝግባኣ ቅድሚ 10 ዓመት ኣብ ድሕሪ 10 ዓመት ምስ መፃና ዋጋኣ ሲ 34 ቅርሺ ከም ዘለዋ ሽዑ ተድምዖስ ናይ 34 ቅርሺ ንብረት እያ ክትገዝእ ትሽዑ የብላ ሜታ ብኾፋ ወላ ሓንቲ ገበርካ እንኳ እዛ ተርም እዚኣ ኣሕዋት ብጣዕሚ ክትርድዋ ደስ ይብለኒ እንድሕር ኣዋፊርካያ ኖርማል 7% ሪተርን እንድሕር ገይራ ኖርማሊ 7% ኖርማሊ እንኣብረ ግን 197 ቅርሺ ትቕይራ ኣላ ዳብል ትኾን ኣላ እታ ገንዘብ እቲ ገንዘብ ኮፍ እንተይሉ ኣብ ባንኪ ዕድግናቱ ብጣዕሚ ይወርድ ንሃለኩም 34 ብ100 ቅርሺ ሽዑ maybe I don't know እንታይ ክንብልና ብ100 ቅርሺ ሽዑ maybe like what is it like ኮምፒውተር ክትገዝእ ትኽእል ንበልና ብ100 ቅርሺ ኣታ ግዜሳ ድሕሪ 10 ዓመት እዛ ኮምፒውተር እዚኣ ብ100 ቅርሺ ኮነትን ካልእ ዋጋ እያ ክትከውን ትማሊ ምስ ሓደ ሰብ ንዳወል ነርና ሲ ሓንቲ ኣይተም ኣልዒልና ዋ እዛ ንብረት እዚኣስ ዋጋኣ ክንደይ ኮይና ብለን እታ ዋጋ እታ ንብረት ሲ ኣብዛ ሰዓት እዚኣስ 19 ቅርሺ በፂሓ ትሽየጥ ኣላ ቅድሚ ብዕላል ዕላል ከምዚ ናብ ስታት ብዛዕባ ኢንቨስት እንዳኣተና ቅድሚ 10 ዓመት እታ ንብረት 9 ቅርሺ 99 ነይራ 10 ቅርሺ ነይራ በኣ የኸረድኦ ፈቲነ ልክ ዳት እዚኣ ትሪኣ ዘለካ ኣይተም እዚኣ ኣብ ምስኡላ ምሳይ ኣላ ዳ ኣይተም እዚኣ ንብረት ራእያ ክንደይ ትሸጥ ኣለካ ብዛ ሰዓት እዚኣ 19 ቅርሺ ይሸጥ ኣለኹ 1899 19 ቅድሚ 10 ዓመት ክንደይ ነይራ እዛ ንብረት እዚኣ ኖ 9 ቅርሺ 99 10 ዋይ ኣነ ኣብኡ በፂሓ ሕጂ ዋይ ስለምንታይ ኣነሳሲ 9 ቅርሺ ወሲኻ I don't know ይብለኒ that's how that is inflation እቲ ንብረት ኮፍ ኣይኮነን ዝብሉ ንብረት እንዳወስኸ appreciate ዝብልና ዝኾነ ኣይተምስ እንዳወስኸ ይውስኽ ተስነቸ ምክንያቱ እቲ ዕድጊ ናይቲ ገንዘብ ናይቲ ዶላር እቲ ዝቕባበናቱ እንዳዓበየ ይዓቢ ዘሎ ቅድሚ 10 ዓመት ኣይተም ንሱ ዝፈልጣ ሰብ እዚ ራእየ ብ10 ቅርሺ ይሸጣ ነበር ኣብዛ ሰዓት እዚኣ ይሸጣ ዘሎ ግን ብ19 ይሸጣ ኣሎ ንምንታይ ንሱ ከምፃኣ ከሎ ካብታ ካምፓኒ እንዳወሰኸት እያ ትወስኽ እጁ ዋላ ኣብ ዓመት ዳርጋ ቅርሺ እንዳወስኸት ትወስኽ ኣብ ዓመት ዳርጋ ቅርሺ እንዳወስኸት ወይ 70 ሳንቲም እንዳወስኸት ትወስኽ 70 ሳንቲም እንድሕር ኣብ ዓመት ትውስኻልያ ናብኡ ንሱ ክገዝኣ ከሎ ትሰብ ንሱ ሸያጣ እዩ ብዙሕ ዓበይቲ ትካላት ዘለዎ እዩ ሰብዚ 70 ሳንቲም ክውስኸሎ ንሱ ከዓ እንታይ ክገብረላ 40% ዲ 30% መክሰቡ ከዓ ኣትወላይ 70 ወሲኾም ተሰይዶምላ ንሱ ከዓ ቅርሽን 10 ሳንቲም ይውስኸላ እንታይ ከም ካብኡ እንዳብፅሕካ ኣብ ዓመት መፂኻ ኢለ ወሲኾምላ ስለምንታይ ይውስኹላ ኣለዉ
بزيا سمبل ترم نرادا تمال مالتي درجة نزي أنا أبزي أنا نسون كان علسي almost 10 دقيقة ودي أهلنا نزي so that's how it is هجي well understand مالتي هجرا simple إذا ترم أبنت زمسالكم زلوا توسخة تانا مئة قرش نبرة كمبيوتر كا توسخة عند حركة في تلاقين ترجم يا بالله نفس على سنة 4 ثانية أخذ كيد أسوا هجي نسخة سبزيكا أنت زوافيركا أنت وسيا أنت تنك أساقي ساقن ገንዘብ አትገባ you don't have to ሪስኩን ተወስድ ይብልካል ከወይስ በልና ሃይ ሪስክ ሎው ሪስክ እቲ ሃይ ሪስክ ሃይ ሪተርን ሎ ሃይ ተመላስ ሎ እቲ ሎው ሪስክ ሎው ሪተርን ሎ ሲዲ ቦንድስ ንኣብነት ሕጋዊ ኢንሹራንስ ዘለዎ ንኣብነት ሲዲ ኢንሹራንስ ዘለዎ ከይተረፈ you don't have to risk ተወስድ ነገር ይብልካ ዓቕሚ ተልካ ብሕልፍና ብሪል እስቴት ዓቕሚ ተልካ ተበፂሕካ ከዓ ሪስክ ይብሉ ሪል እስቴት tell me that እንድሕር ዓቕሚ ለካ ኮይኑ ንሳ ገዚእካ ሓንቲ ፕሮፐርቲ ወላ ክራሽ እንተኾነ ኩሉ ሻዕ ዝብላ ኣላ ኮታ ፕሮፐርቲ ኣብ ኣኮላ ሪስክ ኣለዋ ዲ የብላን ኦኬ ዳውን ኮይና ቫሊናታ ዳውን ኮይና ይኹን እንታይ መፀገም ኣለካ ስኻ እቶም ተኻረይትም ኣይወፅን እዮም ሕጂ ኣብዚኣ ከለኹ ተዓላል እንታይ ገብር ትማሊ ምስ ንዕሎ ነበርከ ኣነሲ እብለንህ ዓመት ሙሉእ ከፊለስ ኣብዛ ዓመት እዚ መወዳእታ ዓመት ማለት እዩ ሪኮንሲሌሽን ዝብል ሰይድ ደሙለይ ኦልሞስት $2,000 ዘይከፈልክዎ እንዳተረፈኒ ፀኒሑ ኣብቲ ናይ ረንት ናቱ ማለት እዩ $2,000 ዘይከፈልክዎ ፀኒሑ ኦኬ ክልተ ነገር ወሲኹ ኢለ ምክንያቱ ትሪፕል ኤን ዝበሃል ኣሎ ወይ ኢንሹራንስ ወይ ፕሮፐርቲ ታክሲ ናይቲ ገዛኻ ቫልዩ ስለ ዝወሰኸ ንስኻ ከዓ ትሪፕል ኤን ስለ ዝኾንካ ክትከፍሎ ስለትግደድ ንሱ ስለ ዝወሰኸ እተን 2,000 ሪኮንሲሌሽን ገይሮም እዮም ፀብፂባ መፅኦምልካ ዘለዎ ሕጂ ካብዛ ሰዓት እዚኣ ግን ናትካ ፔይመንት ንሰን ተደሚረን ስለ ዝመጣ ክበዝሓየን እሞ ክዓቢ እኳ ኣይተሰማምዓናልን እስኻ ሳይን ጌርካዮ ዘለካ ትሪፕል ኤን ወይ ከዓ ካም ዝበሃል ኣለዎ ንሱ እቲ ፕሮፐርቲ ታክስን እቲ ኢንሹራንስን እንድሕር ዓብዩ ንስኻ ከዓ ከምኡ ምስኡኻ ኢንፍሌትድ እናገበርካ ትኸይድካ ይጅዋሊት እሞ ታናተይ ቤዝ ረንት እኮ 3% ጥራይ ተዓቢ ኣብ ዓመት ብለኒ ንሳ በይና እያ እተን ምስአን ዘለዋ ተሓዊሰን ዘለዋ ግን እንደ ዓበያ ከለዋ ሞር ኢንሹራንስ እንድሕር ከፍ ኢሉ ሞር ፕሮፐርቲ ታክስ እንድሕር ከፍ ኢሉ ናብቶም ኣብኡ ዘለኹም ተኻረይቲ ብምሉእኹም እዮም ዝምቀላ ዳሰት ሕጂ ነገራት እንዳዓበየ ዓቢ ነገራት እንዳተለወጠ ልወጥ ሶ ንስኻ ከዓ ንሱ እንዳተዓበየ እንድሕር ዓብዩ ንስኻ ከዓ እንዳዓበኻ ክትከይድ ክትክእል ኣለካ ማለት እዩ ሶ ምዚኣ ብዙሕ ዝተኣሰር እንታይ ኩሉ ነገራት ዘዕብየኻ ኢንፍሌሽን እዩ ነቲ ፕሮፐርቲ ታክስ እንታይ ኮይኑ ኢንፍሌሽን ኣፕሪሺየት ስለ ዝገበረት ገዛ ኢንፍሌሽን ናይ ግድን እዩ ነገራትካ 3% ዝውስኽ ኣሕዋት ናይ ግድን እዩ ኢንሹራንስካ 3% ውስኽ ኣብ ዓመት ናይ ግድን ግን ኢንሹራንስ ኮሚኒኬሽን ክትገብር ትኽእልኻ ብሬክ ዳውን ጌርካ ንዖም ናብ ካልእ ኢንሹራንስ እንድሕር ደው ኢልካ ካልእ ከምዚ ኢልካ ክሰማዕ ትኽእልኻ ፀገም ዝበሃል ኣይኮን ፕሮፐርቲ ታክሲ ግን ነወር ትጎ ቫልዩ ወሲኻ ኣላ ብኣ ከዓ ክትውስኽ እያ ማለት እዩ ኣነ ኣቨሬጅ 3% ውስኽ ስለዚ ናብታ ካብ ገንዘብ ምህላው ናብታ ገዛ ዝበልና እንድሕር ረንታል ኮይና ነቲ ተኸራይ እውን ትወሲኻ ዘላ እንድሕር ብከምኡ ተሰሚዕካ ናይ ረንታል ክሳብ ዝኾነ ባዕሉ እዩ ዝኸፍላ ግን እዚ እቲ ኣግሪመንት ክህልወካ ከሎ መጀመርያ ሞስት ኢምፖርታንት እዩ ካልእ ስለምንታይ ተዋፍር ኣነ ካብ ሓንቲ ወፊረ እዛ ዘላትኒ ፋይናንስ እንደ ምስ ሓደ ካምፓኒ ዝሰርሕ ዘለኹ ደስ በለ ኢልካ ሕጂ ኣብ ሓደ ካምፓኒ ካብ ሓደ እቶት ኣይትህልወኒ ዝተፈላለየ ዓይነት እቶት ንክህልወኒ ከዓ ይዋፈር እቶት ክብል ከለኹ ዝተፈላለየ ከምዚ ትግርኛ ኩሉ ሻዕ ዝብል ኣሎ ገንዘብካ ሰብ ሓንቲ እንቋቑሖ እትዎ ማለት እዩ ሕጂ ገንዘብካ ብሓንቲ እንቋቑሖ ምእታው ማለት እዩ ኣነ ኦልሬዲ ገንዘብ እየ ኣነ ከይደ ወፊረ ዝኣትዋ ዘለኹ ትካል ኣነ ገንዘብ እየ ዘመፅእ ነታ ገዛ ነዞም ደቀይ ፊት ዝገብሩ ሰብ ዝብኹ ይሰምዑም ዘለኹ ማለት እዩ ንሳ እንድሕር ገለ ኮይና ኣነ ዓይነ ማለት እዩ እንድሕር ኣብ ካልእ ኢንቨስትመንት ተፀኒሕኒ ኣብ ካልእ ይዋፈር ተፀኒሐ ከዓ ግን ክድሕን ይኽእል ኣትሊስት ሰርቫይቭ ክገብር ይኽእል ማለት ሶ ኣገዳሲ እዚ ቃል እዚ ብጣዕሚ ኣገዳሲ እዩ
እዚ ሪስክ ማናጅመንት ብጣዕሚ ዝሕግዘካ ምክንያቱ ካብ ሓንቲ ስታክ ጥራይ ትሕድር ግሮዝ ስታክ ጥራይ ተእትወን ኩለን ገንዘብካ ስታክ ሜቢ 60% ገንዘብካ ዋላ እታ 1000 ቅርሺ ኢና ንብል ዘለና ዋላ እዛ 1000 ተሃልወካ ቦንድ 10% ሪል ስቴት ዓቕሚ እንተሊካ ፅቡቅ ካልእ ክሪፕቶ ከምኡ 20% ዝተረፈ ዋላ ብሲዲ ክትገብሮ ትኽእል ኢኻ ግን ሽዑ ክንደይ እያ ተርፈካ 10% ሽግር የብሉ ማለት ሶ ዓቕምስ ካብ ሪል ስቴት ተሊካ እሞ ኢትስ ጉድ እቲ ሄልፕ ንዓካ ስፕሪድ ነቲ ሪስክ ነቲ ሪስክ ንብሎ ነቲ ነገራት ዝብሎ ፋሕ ነገር የብለልካ ማለት እዩ ዋላ እታ 1000 ቅርሺ you don't have to እዚ ንክጅምሮ ንክተብሎ 100 ክኾን ኣለዎ 50 ክኾን ኣለዎ no you don't have to እስኪ ታ ኣካውንት ጥራይ ትከፈል እስኪ ትጀመር ጥራይ ንሳ ريخ مخنا كل تشحن 24 so far interest rate قرص امبر كوسخو خم زي كوننا فليتنا زلنا سلازي things gonna be green and beautiful قال كم نري زلنا entrepreneurship and then innovation نسخا ገንዘብ ኣብ ሓደ ኣብ ተስላ مسكدካ سي بزح شر جزاء نحي 50 شر جزاء እቲ ገንዘብ ንስኻ ትገዝኦ ዘለኻ ናብቲ ሸር ንተስላ ገንዘብ ሂብካ ኣለኻ ተስላ ከዓ ግሮው ክትገብር እያ ክትዓቢ እያ ካብ ገንዘብካ ኣብታ ባንክ ኮፍ ኢለን ዘለዋ እዚ ናዕትቢ ናይስ ኩን ኣይኮንኩን ከላ ናይስ ኩን ኣይኮንኩን ዝብል ዘለኻ ቴክኒካሊ ንስኻ ኢንቨስት ገብሮ ዘለኻ ሲ ጠቕምለካ ንዓኻ ነቲ ትህቦ ዘለኻ ትካል ካምፓኒ ኢንቨስት ገብሮ ዘለኻ ጠቕምሎ جي نت بيزنس كا سابورت تقبر لها سامي بزعبا بلوك تشين دبل بزح كامباني انا كامباني تاعو ساعات قال زي بحق فلاسفه ساميال مالتي بزح زمهر يوم بساي حدا نجر كفطر ينتي لكا 50,000 انا انكابل ابو انفست قبرتي ليو زلو ساعات زلو ماي ناي قيح بحر دغل ختقومل لي ابلكامو اوكي كريت قبري سامي اوكي أنا 50,000 نحراب وافيره برهانه خمو كالو كمو تسفيت كمو خلا سو يبلونكو وقس كله بتحسب عادي احيز سمت يزلو سو جروك تكون يا مالتي نحن هذا ما لا سلنا ريتيرن لنا كل خا تعبي سلازي نسو مس عبيخا نتحبره تسقا في يقبرالو ساعات نحرب ماين بخال انسر يحلك ابو مسيسي بلوك تشين جيروسي that's very beautiful right سبزي عقمي يقولون قل انفسترس يعدم ايديا اللو بيزنس بلان اللو انفسترس كساب كندزي ገንዘብኩም ለሲ ይስም كساب كندزي مخسار اللو مخساب اللو سو تكنيكال يسابورتين نسامي الابزي مالتي هجي ناي سامي الገንዘብ ግሮም ነው ጥራح يكون كان سابورت تقبر زلا እቲ تكنيكالي ابو تومصو زلخ برودكشن እቲ ዝፍርያት ዝፈር ዘሎ رايو ነቲ ሕብረተሰብ ነቲ ዘለኻዮ ሓደ طقم تركبالو اتي سيرفيس ركبالو تسب حاده كلا ነገር كان كل خا اساتيف زخيد يخيدالو كل خا انكم تركبالو خا ادازي من ايلون ماسك وكا تسلا سلازفتره كل ገንዘብ ወስዶ ማለት ነው نو واي ريخم 55 بليون هيجي خلي ام ديموكراتيكس مالتي ازي ناتو دموز خوني نو اي تو هافن هايلم اوريدي بيت فور تفريد مالت اي دون نو يبايك بلدي صدي خريان جين دايب زلهم الدازمين تسلا سلازوننا نو ايدي اين سمتيو ገንዘብ አለው ዶ yes ምክንያቱ ብዙሕ ሸር አለው ልክዕ ከማኻ ኢንቨስተር ይቦ ልክዕ ከማኻ ንሱ ንስኻ 50,000 ክትብል ከለኻ ሰዓቕ ምስለ ዘሎ ብዙሕ አይዲያታት ስለ ዘሎ ስለተበገሰ ሞርኦታት አለው መር ገንዘብ አለው መር ኣታው ኣሎ ቢሊዮን ሶፍ ቢሊዮን ከሎ ኸ ሶ እዝኻ ሓደ ጽቡቕ ሓደ ስፔሻል ስታርት አፕ ቢዝነስ ንጅምር ቢጀር ኢንዲቪጁዋል ኮንትሪቢዩትድ ግሮዝ ነት ቢዝነስ ይገብራሉ ማለት ጆብ ክሪኤሽን most important زعانت ايديا حيزوم مصيوم زمناي تك تمهارو ወይ ካልእ ተማሃሮ ከም ዝሎም ዘለና ጻዓትን ገለን ገይሮም ኣብ በዓል ሬድሲ ሰላም ኮይኑ ተፈጥሮ መስ ክንደይ ሰራሕተኛ ካብዮም ቆጸርሑ ታሰ አይዲያ
سو كل خاطر عبي مالتي كل سلام انت اخا انفست تقبل تقمي ناي قرص كوسد انفست تقبل بزح طقمታት ናይ ቀረፅ ኣሎ ማለት እዩ ሶ እቲ ታክስ ኣድቫንቴጅ ኣብዚ እዚ ባይ ዘ ወይ ዝብሎ ዘለኹ ርእሲ በበይኑ እውን ሌክቸር እዩ በበይኑ እንታይ ዓይነት ታክሲ ኣድቫንቴጅ ዘሎ እንታይ እቲ ኢኖቬሽን ትግበር እንታይ እቲ ኢንተርፕረነር ዝኸውን እዚ በበይኑ እውን ክመፅእ እዩ ኣሕዋት በበይኑ ኩሉ ሻዕ እቲ ግዜ ምስቲ ግዜ ዳኣ ሊሚት እናኾነ ያ ንኩሉ ከተምፅእ ትኽእል ንካ እምበር እዚ ታክሲ ኣድቫንቴጅ ኣብዚ ብሬክ ዳውን ኣሎ ኣዝዩ ኢንቨስት ገብሮ ገንዘብ ንስኻሲ ቅድሚ ታክሲ ምኽፋልካ ተእትዎ ገንዘብ ኣሎ ሓደ እንደገና ኣብ ታክሲ ዲዳክት ዝገብረካ ገንዘብ ኣሎ ክልተ እንደገና ዲፕሪሺየት ዝበሃል ኣሎ ሰለስተ it's a lot of big brand ኣሎ ታክሲ ኣድቫንቴጅ ካብ ኢንቨስትመንት why ትራምፕ 750 ቅርሺ ከፊሉ ኣብ ናይ ታክሲ he's a billionaire right ልዕሊ 3 ቢልዮን ዝውንን ሰብ 750 ከፊሉ ሎም ክኸስዎ ገለበለ ነይሮም yeah he has his own CPA 750 ቅርሺ ራእየ 750 ቅርሺ እኮ መን እኮ $10,000 እተዘእቱ ሰብ እኳ እዩ ዝኸፍላ ያ 10% ናታስ እንድሕር ከፊልካ ስራያ that's how it is ታክስ ብራኬት ማለት ንስኻ 10,000 እንተሊካ ኦኬ ስታንዳርድ ዲዳክሽን ጎድል ይኽእል ይበሎ እንዳሕላ 13,000 ገለ መለ ንስኻ 30,000 እንድሕር ተእትኾንካሲ ኣን ኣቨሬጅ እቲ ታክስ ሪዳክሽን እቲ ስታንዳርድ ሪዳክሽን ጎዲሉ እዚ ግሮስ ዝገበርካያስ ልዕሊ ትራምፕ ትኸፍል ኣለኻ ንስኻ ምክንያቱ እንታይ ተጠቂሙ he is using this style he is using the tax advantage ተጠቂሙ እቲ ኩሉ ኢንቨስትመንት ዘሎ ዲፕሪሺየት እንዳገበረ ሎስት እንዳርኣየ ካልእ እንዳርኣየ ቴክኒካሊ ሕጋዊ ወይ ከዓ ሓደ ነገር ምስ ሸጥኻ 1071 ኤክስቼንጅ እንዳገበረ so all complicated a lot thing እንዳገበረ ይኸይድ ማለት simple ሓደ ገዛ ትገዝእ ኣመሎሚ ቅድሚ 2 ዓመት ክንሸጥ ኣይብልኻ ገለ ሓበሻ ስታፕ ኣብ ኣረ ተቐመጡ ኣለኹም ን2 ዓመት እወ እሞ ንምንታይ ኢኹም እታ ገዛሲ 200,000 እንድሕር ገዚእኩማ 2 ዓመት እንድሕር ተቐሚጥኩምላ ኣብኣ እቲ ትረኽቦ ሕጂ ከዓ ንኣብነት 400,000 ክትሸይጥ እያ ንበላ እቲ 200,000 ናይዚ እኮ ኦልሞስት 35% ሚኒማም ልዕሊ 30% እኳ ከም ታክስ ክትከፍልሉ ስዩዝት 2 ዓመት ፅንሑ እሞ እቲ ኣድቫንቴጅ ጥቕሚ ናይ ታክስ ውሰድዎ 2 ዓመት እንድሕር ፀኒሕካ ሲንግል እንድሕር ኮንካ 250,000 ዝረኸብካዮ ፕሮፊት ናይዚ ኣይትኸፍለሉን ሜሪድ ወይ ከዓ ጆይንት ፋይለር እንድሕር ኮንካ ከዓ 500,000 ኣይትኸፍለሉን 2 ይርስ ጥራሕ ክትፅመም ኣለካ እዚ ክብል ከለኹ ግን ኣብ ሲንግል ፋሚሊ ሆም እዩ ዘለኹ ምናር ኣብ ናይ ኢንቨስትመንት ፕሮፐርቲ ይኹን ዘሎ ናይ ኢንቨስት ፕሮፐርቲ 1031 ዝበሃል ኤክስቼንጅ ካልእ እዩ ዘሎ ማለት ሶ ኣብኣ ትነብር ን2 ዓመት ተፀኒሕካ ድሕሪ እታ ካብኣ ዝረኸብካዮ በነፊት ክብል ከለኹ እታ ካብኣ ዝረኸብካዮ በነፊት ክብል ከለኹ ራእየ 200,000 ገዚእካያሲ እንድሕር ዋላ 300,000 እንድሕር ትሸጣ ኣለኻ ናይታ 100,000 ፕሮፊት እያ እዚኣ መክሰብ እያ እዚኣ ናይዚኣ ሚኒማም ልዕሊ 30% ኢኻ ክትከፍለላ እንድሕር 2 ዓመት ኮፍ ተዘይልካ እታ ገዛ ቅድሚ 2 ዓመት ተሸጥካያ እታ ገዛ that's benefit right 40,000 ኢኻ ትኽስብ ዘላ እቲ ሴቭ ትገብር ዘለኻ ማለት ሚኒማም ኣብዛ ስሞል ነገር ዘሎ so do your own like research do your own advantages كل شيء don't take anything without your consult your advisors your especially accountant ናትካ ሕልፊ ምስ ታክስ ዝተኣሰር ክሳብ ዝኾነ ማለት so ኢንቨስት ገይረ ኣነ ኣብ ስታክ ኣብ ቴስላ እንድሕር less than 1 year እንድሕር ሸጣለ ሾርት ጌይን እዩ ዘለኒ ኣሕዋት ሾርት ጌይን ከዓ ሃይ ታክስ እየ ዝኸፍለሉ ዋይ ዳን ጀስት ሎንግ ተርም ዘይከይድ ልዕሊ ዓመት ልዕሊ ካልእ ዘይፀንሕ less ታክስ ዘይከፍል so tax advantages a lot እዚ ብሓንሳብ ዝውዳእውን ኣይኮነን ኩሉ ሻዕ ኣብ ሓበሻ ኤዱኬሽን ንምህሮ ኣለና ኣሕዋት እዚ ተኸታተልዎ ኮይኖም ፀይና ብስነ ስርዓት እዚ ቀስ ብቐስ so trying to save our money not
paying our money for the government, Uncle Sam is going to take it. So that's why we invest ማለት legacy planning ዝበሃል ውጥን ውርሻ ኸዚኻ ኣነ ስለምንታይ ኢንቨስት ትገብር ደስ በለኝ ንደቀይ ከውርስ ክብለካ ኽእል ነናይ ባዕሉ ክህብቶም ክብለካ ኽእል እቲ ሓደ ነናይ ባዕሉ ታክሲ ጠቕሞ ረኽበሉ ክብለካ ኽእል ከምዚ ንብሎ ዘለና ነናይ ባዕሉ ንሕና ኸነዕልል ኮልና ሕጂ እዚ ንዕልልና ማለት እዩ ሓደ ብሓደ እዚ ኩሉ ትገብሮ ማለት ኣይኮነን እዚ ካብ ኩሉ ኣበይናይ ፊልድ ኢኻ ንስኻ ዘለኻ ንኩሉ እንዳማላእካ ትኸይድ ትኾንካ ዋ ኣንበሳችን ኢልና ፅባሕ ንጎ ክነብለልካ ኢና ያ ባይዞ 5 years from now ከምዚ ዝኸይድ ዘሎ እዚ ትምህርቲ ዝኸይድ ዘሎ ከምዚ ብዙሓት ሰባት ትዕዘብዎን ትመፅዎን ዘለኹም I'm gonna see ሚሊዮነራት 5 ዓመት ድሓን ዋላ ካብ 5 ክሳብ 10 ዓመት ሚሊዮነራት ሰባት ክርኢ so far ሓደ ገዛ ነርና ክልተ ሓደ ወሲኽና ኢንቨስት ዝከፊትና ክንዲ ገንዘብ ነርና ኣብዚ ኸይድ ኣሎ ገንዘብና ዓብሎ ከምዚ ቢዝነስ ዘይነበርና ቢዝነስ ገዚእና ከምዚ ካብ ትምህርዎ ካብ ብዙሕ ተማሂርና ፈሊጥና ዝብልዎና ብዙሓት ኣለዉ ስለዚ we will see ሚሊዮነራት በላቅ ክብሉ እዮም ያንገስት ኮዳ ሰው ምህላው ኣይኮነን ግን ለውጢ ምርኣይ ማለት እዩ ኩሉ ሻዕ ሜን ገንዘብ ኣገዳሲ እዩ ኣብ ሂወትና ኩልና ንፈልጦ እዩ ማለት እዩ ሶ ሌጋሲ ፕላኒንግ ማለት ውጥን ውርሻ ማለት እዩ ሶ it will transfer ሶ ናቶም ሄርስ በቃ ናብቶም ደቆም ዲዮም ቤተሰቦም ዲዮም ናቶም ጀነሬሽን ክሓልፉ ፃዓዱ ዲነዋይ they are thinking መስሊ ኢንቨስተር ዞም ዓበይቲ ኢንቨስተር they are thinking እንታይ እስኪ ሓስቡ ናይ ቅድሚ ሕጂ ዝመፅእ 3-4 ወለዶም ካይተረፈ ፕላን ዝገብሩ do you think ኣነ ኣብ ስታክእቶም 30 ዓመት ተፀበየ ክብል ከለኹ እዚ ስማኒ ኣነ ደመርኩ ጥቀመሉ ዋላ ነቶም ደቀይ ድሕረ ሞስትሊ ደቀይ ድሕረይ ዘለዎም ክጥቀሙ ስለዚ ኣነ ደቂ ክጥቀመሉ ይኽእል እየ 30 ዓመት እንድሕር ኣነ ስቕ ኢለ ኸይደ በብ100 በብ200 እንዳገበርኩ እንድሕር 1 ሚልዮን ኣትሪፈሎም ነቶም ደቀይ ንዖም ግን ዝሕልፎም ገንዘብ ክኾን ይኽእል እዩ ሕጂ ሜይቢ እዚ ዓይነት ሌክቸርስ እዚ ዓይነት ትምህርቲ ስለዘይነበረና ስለዘይንፈልጦ ዋእያታትና ከለውኩ ኣብዚ ከለውኩ 30 ዓመት 40 ዓመት ዝገበሩ ማለተይሲ በቃ እቶም ዝተበለፅሉ መምሃራና ኣለውና ካብኦም ብጣዕሚ ንፍዓት ኣለውና ብዙሓት ከዓ ዘይፈለጥዎ ዘይተጠቀምሉ ኣለዉ በዚ ጋጣሚ እቶም ዝጥቀምሉ ሕጅብ ዘለኹ ሰባት ኣለዉ ብዛዓድሲ ንዕልል ኢና ንረኸብ ኢና ሓደ መዓልቲ ከምፃልኩም እየ ተመክሮኹም ክትነግሩና ኢኹም ዝብሉ ያር ሚሊዮነራት how do you do this ኣነ ይዕልሎም እዮም ሰው ግን ኣብዚ መፂኹም ክትምህሩና ኣለኩም ሕራይ ፀገም ኣይኮነን ንህረኩም ንኽእል ኢና ትሕመቑ ይብሉኻ ደስ ዝብል ተጠቂሙ ሪል እስቴቶም ዝኸዱ ስታክ ዝኸዱ ስታክ ዝዋፈሩ ኣብ ካልእ ዝኸዱ ኩሉ ተጠቀሙሉ ኣሳላ እዚ ግን ኩሉ ሰብ ተጠቂሙሉ ንዝብሕቶ ኖ ኩሉ ሰብ ኣይተጠቀመሉ ስለዚ ሕጂ ግን እዚ ጀነሬሽን ኣይ ቲንክ ሶ ብዙሕ ጀነሬሽን ይጥቀመሉ ኣሎ ንብል ግምት ኣለና ክጥቀመሉ ከዓ ተስፋ ኣለና ማለት እዩ ሶ ስትንክ about it ኣሕዋት ካልእ ንምንታይ ኢኻ ደስ በለ ተዋፍር እዚኣ ኳ ኣብ የእሰ ጥራሓት ትምልከት ኣብ ካልእ ከምዚ ዓይነታት እውን ኣሎ ኣነ qualified for employer matching program ዝበሃል ኣሎ 401k ዘለኩም ነቶም ካምፓኒ ትሰርሕሎም ሕተትዎም ኣነሲ ሃይ ማችን በቃ ሃይ ማች ክሳብ ክንደይ ኢኹም ንስኹም ዝለዓለ ገንዘብ ናብ ኢንቨስትመንት ናተይ ክትገብሩሎ ይትኽእሉ ኢልኩም ሕተትዎም ናቶም ገንዘብ ገሊኦም ካምፓኒ ንስኻ እንድሕር 500 ቅርሺ ኢንቨስት ጌርካ ንሕና እውን ማዕሪ ማች ክንገብረካ ንኽእል ና 500 ይብሉካ እዮም take that advantage two ways رأيو 500 ንስኻ
بري تاكس قاعد اتوازلها قدم تاكس مخفالك قدم قرض مخفالك قاعد اتوازلها انت تاكس براكيت 25% اتهون كاسه قدم اخا ايوه الله عندنا انا ازر 500 كخبت كامباني تركب زي احوات qualified for employer matching program نكامبانيهم بحلفي engineers doctors nurses كالو زيوم ناي دحان زغونه كامباني سرحو كساب كندي كم زبوخم عطتوا على نحنا قبل خايم قال يوم يا 600 قرش بكا نخلي قبل خايم قل نسخها نحنا 600 بكا نحركنا نسخها يا 600 700 قرش قبر قبل خا خلي ورحي سو انت زي حاسيك خوينا زي انا 700 مقبار نعاها نزا 600 مركاب كتبل كتكدالك زي افور اوان بلان تسرح يس very important for اوان كنتاي بينو ليكتشر عليكم احوات ابتي مجمريا بزح فولورز زينو خاينه بورس channel وانتاي for اوان كي غليص يلو ግን كندغاغمينا صقمكم so employer matching benefit አለዎ ማዓት ገንዘብ አለዎ so نسخة እንደዚህ እንተሄብካ ንሕና ካ እንደዚህ ናብቲ ኢንቨስትመንት ናትካ ክንገብረልካ ኢና ክልተ ወይ ስጠቕኒ ፕሪ ታክስ ይኸይዳሎ ታክስ ከይከፈልካሉ ይኸይዳሎ ሓደ ናትካ ትገንዘብ ካልኣይ ነገር ከዓ ናቶም ከዓ ገንዘብ ትረክብ ኣለኻ ወረ ደስ በለ ስለምንታይ ኢንቨስት ትገብር ካልኣይ ረዲስ ናተይ ታክሳብል ኢንካም ረዲስ ንምግባር ኣነ ኢንቨስት ይገብር ንኣብነት ከምዛ ዝበልኩም ፕሪ ታክስ ዶላርስ ፎር ኦዋን ኬ እንድሕር ናብ ፎር ኦዋን ኬ ኣነ 1000 ቅርሺ ዝኣቱ ኮይኑ ኣብ ወርሒ ዓቕሚ እንተልኒ ማለት እዩ نوت بليز كابتا taxable item كابتا AGI مسكركا اب تحت ازلا ستاندرد ديدكشن مسكونات ابزي اتمص ገንዘብ ካብዚኣ ይخስብ ኣየር እያ ነዚ ኣሲ ናብዚ ካየትኽዋት ኣብ ኮላ ትእለ ወፅያና ፎር ኦዋን ከ ቴክኒካሊ ቱ ዌይስ ምዚ ኣብዚ ኣዝበልኩ ያተኣስር ማለት እዩ ስለዚህ ኣነ ትገንዘበሲ ቀረጽ ካይተኸፈሎ ኣብ ኣትሎ ቀረጽ ኣነ ይከፍለሉኒ ኣብኡ ይዓብሎ ብብዙሕ ትገንዘብ ስራ ይዓብሎ ካብ ኣነ ነዚ ውፅኤ ቀረጽ ከፊለ እንደገና ኢንቨስት ገብሮ ቀረጽ ካይከፈል ኩሉን እቲ ቀረጽ ክኸፍሎ ዝግብኦ ንመንግስትን እቲ ገንዘብ ንባዕሉን ይዓብሎ ቀረጽ ኣይተርፍኒ ክልተ ነገር ኣብ ህይወት ካይተርፈካነ ሞት እንደ ቀረጽ نمروا ولا بزخدك خير كاسي ألو مالتي أنكل سان سلازي إزلو إذا كن أبناي أبعد فلاني أبي أسأل له سوري أبي أسأل فور 1K أب كندا لو CP قال بهالنيرو أنت سام إذا ما أكل يقلص أنيرو تاي ودا يسمى رسعي له همبر أبي كيالو برهين يقلص أنيرو سو أبعد تقوم له نعترح أنا خاص بلا خبر خليه إنبس خبر خليه يا سورس تتقمنا له سايت تقبرنا له كل شيء انتاي تي 101 investing كل شيء حواتي if you want to read about it more you can just read it more alright شير بلي ودي قبلنا هتا yeah Canadian pension plan thanks حقشا so thank you so much ناب حتى ملسنينا هنا اتوجي من البات تابو زي برهن تليك برهالكم تدليو ومن تخوينو ابتي موداتات ناي كم بيزبلنا دعبا ويلكم كور بزح تحت تليهم كل كنقبلينا مالتي that's the lecture thank you what ناباهم كنمز yeah thank you Miss Fidel Finance yes Miss Mary مس فيدل فاينانس بحساب لايف ايتو يا برين كمان كمايل انت وتغاغينا انا اغاطامي yes we will correct that next time انا اغاطامي قصيرا نسون قصيروا so yeah ግን دحانابتي يوتيوب سكاب زلو ابتي حدا خمهاري خلي yeah بستقال متن yes we are very communicated احوات فيدل فاينانس يكون ري انفستين يكون نايسام يكون بودكاست يكون بستقال متن نحنا بتنمهرو بحساب لايف زي كنقبرو نخلينا ግን انت غيرنا ግን excuse us انتايو يا حوات ابتي زلور استبتي
it doesn't mean ابزي ولا هجي بزحت كتهلو ايكونن so تي تبصعنا غزي مس رخبت سب كيدكم مهاري خلي مالتي so مسلم يا امبر يقرأ عن طبقهم ايلني يسمون مالتي زي اصحي فلتكون يا اوكي سلازي واي انا انفست نقبر زيو تمص لكشرنا صباح كالي ادحان صباح سابرايز قبر لكم كوميديان حدا كوميديان زبلا بزعبه فاينانس مهار الله امصا نسا صباح هوب انت تعيماتن مالتي يسي كوميديان ولا فاينانس تماهير I have no idea بقى قال لي امس شارب زون بقى بتاعي خاتقرم مالتي so yeah ولا أنا أب حدا تموت مسيلين صنيح I know يعني sorry أوكي حتى أنت لينا حتى خن عطينا ولا يقوم تخوين جن أتي أنا بكلم أوكي وفر مقبار جنزب أب واقع مسخ نبرت أوكي لا تسفيتم لمي قرر ناي تسفيتم بس يا وفر مقبار أب واقع كوسخ نبرت متاو مس جزي هابتخا كتعبي يقلك فاينانساوي وحسنات كهبكا نواقعات نبرت سعره يقل كون كم طرتا ወይ ገዛ ምግዛእ ዝኣመሰሉ ናይ ነዊሕ ግዜ ፋይናንሳዊ ዕላማታት ክትቅውም ክሕግዘካ ይኽእል ታንክ ተስፊት ብሾርት ሰንተንስ ፅቡቅ ገይሩ ገሊፅዋ ተስፊት ንህለኩም እዚኣ very beautiful ባንክ 500 $1 ኣይትወልኒ ያ ታንክ ዩ ዮሃንስ ያ البنك هاسي حموش ميتس $100 يتون بنك هاس 0.03 ام زبوها باي زوي يس alright ابزلل اوكي البنك كن هو خي مخسب على ودو بمهر no no just البنك تقوم تغنزب احوال كمزي let's say emergency نجار كوينت emergency كمان act saving انت زي كوينو act saving كله كمان high yield saving at least 3% قال يركبين كنو جن بانك ندحر قميت كايو 9% نايت جنزب كان سمم تقوملو 10% انا بعض اللوها خطوص مسكرك هزي وايد سلمن تايم جنزب كاز تقوم تكنيكالي ويز ان لونج ران كري خلنا بانكز بهد زي بانكسي زي كله مخنياتو سب ندابلح ندافلت انداتمهار ندحر زخير كوينو سبب بانك قمت كلني جنزب انا كم باي ازبلنا انا خنتظر اخو ما اخانه تا 100 قرش سنه ب 34 قرش وريد ادحر 10 عام أبتا إنفستيجن 197 قرش خلنا so أب كم ذا نجارات simple terms بنتأخم ناي وقع 10 قرش نبرت نبي 10 قرش صغيرة حمالي نجارات عند عبيت راح يتعبي سلمتاي دموز كان عبيت عبنا سلمتاي أنا average 3% داوس خود that's how it is life كومي من عم تغفر كل شيء عز بلا قاله عم تغفر نبر كلام عم تندحر تغفر اللي خانه تقاقل لها كير something not right minimum بوحدو 300 خطوة خالو دموز ምክንያቱም ዝቕባበ ዓመታዊ ኢንፍሌሽን ዓመታዊ 3% ኖርማል ምክንያቱ እቲ ነገራት ከዓ 3% 4% እንዳወሰኸ ኢኻ ዝኸይድ እያ እሱ እኳ ይትሽግር እኮ ኣስቤዛ ከድካ ዓመት ገዛ ነበርካ ባኒ ብኸማ በታ ቅርሺ ትረኽባ ንኻ ዓመት ተፈልያ ኣላ ስለዚ እሱ እዩ ንኣብነት مس حدا نعللني بزح سلاز أنا مس حدا لازم أسألكم كل شعب مستم فوتهم سبات بزح حد سلاز داولي هي جزاخ جزر لي أوكي جزاخ جزر لي هوا مهجسي كنت زيني مرجع أتليست 3 حكا بني مرجع لنا وتتك خندي تتيد أكثر حمش حكا تخلي أمه 3 أنا عخايا شجرة كاره يجيب زي كتقبل نزخل التعامت اللي إبله حتى 3 حسي نزخل التعامت سي كتقبل يشجرة كاري نو أيشجرني ولا سرحين تسقوك بلن هرا سيف زقبركم جذب الله 3 عند هرجرس بأنت راح خير خير في التعامل هنا وايلي قد نمنتاي دحرخ للطعامت تهجي تخفلا زلخ 5 دحري سوري ب3 عامات دحري قال عامات تخفلا زلخ هجي 5 زيادة أو تدي تركب نعخا تهجي السيت تقبر زلخ ناي ريل استيت كان ناي جزخا قلنا 3 عامات ترم كات تقبر زلخ كان نساكن أيتوسخن يا فيكس ده هجزا هيتوسخن
ኣታዊኻ ግን ክወስኽ እዩ ስለዚ እንታይ እዩ ዘሸግረካ ሕጂ እንድሕር ሽግር የብልካን ኮይኑ 3,000 ክትከፍል ትኽእል ንሕርካ ገዛ ኸራይካ 2,500 እዩ ዝኸፍል ቆልዓ ሕጂ 500 ኢኻ ትውስኽ ዘለኻ እቲ 500 ትውስኻ ዘለኻ እንድሕር ዘይተሸግረካ ኮይና ሕጂ ምእታዋሲ እንታይ ኣታ ንዓኻ ዓንቀጽ ትኾነካ ዘላ እንድዒ ፈሪሄ ኖ ምክንያቱ እታ ገዛ ኽራይካ እታ 2,500 ትኸፍለላ ዘለኻ ድሕሪ ዓመት ክንደይ ክትውስኻ 6% ይውስኽ ናይቲ ገዛኻ 6% ትውስኻ ናብ 2,800 ክትመፅያ ድሕሪ ዓመት ድሕሪ ገለ እታ ሞርጌጅካ ሕጂ ብ3,000 ድሕሪ ገዝግያ ግን ራእያ ድሕሪ 2 ዓመት እታ ገዛ ኽራእያ ክትሓልፋ ቲንክታ ክልተ ነገር ትኸስብ ኣለኻ ብሎ እወን ሓደ ድሕሪ 2 ዓመት እታ ገዛ ኽራይካ ክትሓልፋ እያ ነዛ ሕጂ ዘላ ሞርጌጅካ ዝዕድ ዘላ ትካዕድል ሓደ ካልኣይ ነገርካ እታ ደሞዝካ 5,000 ትኽፈላ ዘለኻ ከዓ ብውሕድ 4% 5% እንዳገበረት እንድሕር ወሲኻ ከዓ ክትውስኻ ገንዘብ ተን 200-300 ክትእትያ ብውሕዱ ኣብ ሓደ ካምፓኒ ይሰርሕ ትፈትዎ እቲ ስራሕ ያ ብውሕዱ 5,300 ክትእቱ ትኽእል ኢኻ ድሕሪ 3 ዓመት እታ ዲፈረንስ ትብላ ዘለኻ ገንዘብካ ሕጂ ኣብ ኣስ ክትከፍል ኢኻ ሓደ እንታይ እዩ ንዓኻ ዝዓግተካ ዘሎ ብዚ እዎ ኢንተረስት ሃይ ኢንተረስት ችግር ኣይኮነን ኢንተረስት ሪፋይናንስ ክብሮ ትኽእል ኢኻ ካልእ ጥራሕ ሎናት ኣይትውስኽ ካልእ ዕዳታት ኣይትወስኽ ንዓ ጥራሕ ትስቕልካ ሒዝካ ይኸይድ እምበር 2 ዓመት 3 ዓመት ኣነ ዋላ ካይሰራሕኩም ካብ ዘለኒ ሰይብን እውን ክኸፍላ ይኽእል እዩ ሰት ተወዲያ ጅስ እታ ፓወር እያ እታ ሓይሊ እያ ኣሕዋት እታ ክንገብራ ዝግባአናሲ እታ ሪስክ እያ ሓደ ነገር ከዓ እንድሕር ከይዱ ከዓ ስክራሽ ስታርት ፍሮም ዚሮ ፈሪካ ኣይትነብርን ኢኻ ዘበት ኣበት ፈሪካ ሕጂ ናብ ኣዳኻይ ተኣቱን ኢኻ ወይ ካብ ጥንስቲ ኣብ ናይ ከብዲ ናይ ኣዳኻይ ተኣቱን ኢኻ ላይፍ ክህልወካ ኣሎ ፔሪድ that's how they do okay እንታይ ይገብር 3 እንደን 4 ሕዳር ምእላይ ኮይኑ ናብራ መምህር ደስ በለ ያ ፅቡቅ ያ ኣግሪ ብጣዕ ሓቂ ሓጎስ እዚ ናህና ብሓበሻ 3-4 ሓዳር ኢኻ ተኣሊ ይርዳእኒ ብጣዕሚ ይርዳእኒ እዚ ኣባይ ዘሎ ክሳብ ዝኾነ ማለት እዩ ሓውኻ ኣብ ኡጋንዳ ሓፍትኻ ኣብ ኢትዮጵያ ስድራኻ ወለድኻ ኣብ ኤርትራ ራእዮ ሓውኻ ጥራሕ ኣይኮኑን ሶሪ ሓውኻ ጥራሕ እውን ኣይኮነን ኢና ዘለና ንስኻ ከዓ ሰበይትኻ ኣለኻ ናይ ስድራ ሰበይትኻ ከዓ ኣሎ እዚ ብጣዕሚ ንኣልየን እዚ ሃስል ኣለና ኣይ ኖ ዳት በቃ ነዚ ማኔጅ ክንገብሮ ንድሕር ዘይንኽእል ኮይና ማኔጅ ነዚ ክንገብሮ ክንክእል ኣለና ብጣዕሚ እዚ ላይፍ ስድራ ቤት ክንደይ ስድራ ቤት ካባና ከምዚ ሕወልቲ ስድራ ቤት ካባና ከምዚ እለ ኣብ ሓደ ፅሑፍ ዘረኣኽዋስ እስኪ ኩልና ንክልተ ወርሒ ኩልና ኤርትራ ካይሰደድና ወይ ከዓ ናብ ስድራ ቤትና ካይሰደድና እስኪ ስቕ ንበል ኢሉ ፅሑፍ ኣንቢቡ ሓደ ሰብ ዋታ ወዲ ኣዕቡር ከተበሎም ኩላ እንድሕር 2 ወርሒ 3 ወርሒ ገንዘብ ካይሰደድ ስቕ ተኢላ ድሓርክ ኣን ኣቨሬጅ ሚኒማም 300 ቅርሺ ወርሒ ወፃእታት ኣለካ እዚ ዘሎ እዩ እዚ ፓርት ኦፍ ናይ ምንታይ ምስ ምንታይ እዩ ዘወዳድሮ መሲልኩም ኣነ كل ساعة أنا أستقبل الميلان تاع مسلكم إكسترا نز خمسي إكسترا أواري الصراحة كم زين بحرالن نخوينو ناي سدرالي ناي قلي صبصباي لأن لسي كاب تاجزي كوفت بلاز تكمل لا إكسترا ساعات يلان سو بخمسي ميلا يتكمعني سو نسخها نحر حموش معاد شدش معاد سرحكم كأزي كم زلوا فلتو إزي ناي سدرا حدا وجن أو ورحي 300 قرشي نابكوي نابمين لك نابحوي نابد إلكا سلال عجنزب تلكا نعوز خون بينو زخوني بك الصورس كم تقول أنت شو ما أنت ساعات سرح أنت خون كأنت تسرحك 9 ساعات كبر اللي يقول له حدا ساعات وسخة معلتي أنت قدام السنبت عرفت خون كخا بحلفي أبزل لغا عد أبع علي أس أوبر كالعلم نزي أخشفنا أخا كالو أخشفني خا كالو بحلفي أوبر كالو كنت أتوقع so extra income غيركا نعو ندا شفنكايا كنت كيد على كامبر very good تخكلي بقى I don't know ما اسكم زود الله I don't think so كابي ودنا زخي صبو ነገር ግን مستم صعادو مستم كال مز نابرا نايزه معد خنوادادر خنا we don't spend that much نسم spend يمس كوبوت so we have to saver ka good saver ka نكون لنا اتنا انا أوددر زأتونا نجار كابع منا نلعلي كلمة أطول نخيل نجارات كأخذ تنقال حلف وضعيتنا بس نسرعت نحر مانج جرناف ناتو
ብዙሕ ዓይነት ምግብታት ኦርደር ኣይንገብርና ከና ብሬስቶራንት ገለመለ ብዙሕ ኣይኮንናን እጅ ራእዩ እቲ ኩክ ኣት ሃውስ ኣብቲ ናይ ባጀት ክምህር ከለኹ ኣብ ገዛ ኩክ ክትገብር ፈትን እንዳበልኩ ምህር ነይረ ስለዚ ከምኡ ክሳብ ዝኾንና ዊ ኣር ኦኬ ኣምታለኒ ንሕና ኣለና ዶ ሓደ ሽግርና ስድራ ቤት ሽግር ኣለውና ናይ ስድራና ማለት ናይ ኩልና ነዚ ግን ሜላ ኣካይዳ ጌርካ ጥራሓ ክትከዶ ትኽእል እምበር ካብ ሓንቲ እቶት እንድሕር ትኸዳ ኮንካ ነወይ ሓወስ ሓንቲ እቶት ዳስ ዋይ ይኒድ ሚኒማም ክልተ እቶት ብውሕዱ ያ እንደገና ኣብታ ትተኽላ ትካል ገዛ እንድሕር ንብላ ሊና እውን ዶንጎ ፋር ካብታ ገዛ ኸራይ ትኸፍላ ዘለኻ ሲ ካብኡ ንላዕሊ ሞር ትመጠቅካ ክትከውን ይብለን ኦልሬዲ እታ ትኸፍላ ዘለኻ ገዛ ኸራይ ንሳ ክፈል ታውን ግዛ ከባቢ 250 ሽሕ ተፀሚምካ ብዘይ ምቁራፅ ዓመት ክልተ ዓመት ለይትን ቀትርን ስራሕ ንዳውን ፔመንት ዝለዓለ ዳውን ፔመንት ነቲ ሞርገጅካ ንምጉዳል እጂ እንታይ እታ ተወስዳ ሓለንጊ ኣባ ሓደ ሲ ብከምዚ ኣለና እዚ ዝፈትዎ ሰብ እዩ ኣብዛ ወርሒ እዚኣ ክሪአካ ክንደዚኣ ክሰርሕ ኢልኒ ሲ ክንዳ ኣሰሪሐ ኣይዕረፈን ግን ሰብዚ ክንደዚኣ ደስ በለካ ትሪአናካ ክንደዚኣ ክሰርሐ ኢሉስ ክንዳኣ ከዓ ሰሪሐ ከምዛ ትሰርሓ ዘለካ ክንዳኣ ሰሪሕካ እንድሕር ቀይድካ ቁሩብ ግዜ ትተሓስቦ ዘለካ ገዛ ኣይኮነን ካልእ ክትገብር ምዃንካ ፍለጥ እዚ ግን ሾርት ተርም ማለት 2 years ሂ ሲንግል እዩ ዋላ ሓንቲ የብሉን ሲንግል ክሳብ ዝኾነ ክኸይድ ይኽእል ክጋላበጥ ይኽእል ማለት እዩ ሶ በቃ እቲ ስፔሻሊ ኣብ በዓል ዩኤስኤ ኣብ ካልእ እንድሕር ኣሊኻ ኦፕን 24 hours ዘሎ ተን ትድቅሰለን ሰዓት ፈሊኻ ኣብ ካልእ ዕላማ እንተሊኻ ስታ ማለት ኣብ ትምህርቲ ኣለኹ ኣብዚ ፕሮግራም ኣለኹ ኣነ ከምዚ ዶ ገለገለ እንተሊኻ እሱ እውን ሓደ ኢንቨስት ኢኻ ትገብር ዘለካ ኤዱኬሽን ኢዝ ቢግ ኢንቨስትመንት ማለት እዩ ክንኡ ግን your time wisely እንድሕር ተጠቂምካ it's very easy to do that okay alright ገብረ መስቀል ጥዕምዝጊ ሃይዶ so thank you for your lecture and I appreciate it okay so can you please give us an idea which stock are the best to invest on this year again thank you so much well ሕጂ እንታይ እዩ ስልካ ገሪ ኣበይ ናይ ስታክ ዝበለፀ ንዝብል ሕቶ እቲ ፐርሰናል ኦፒኒየን ወይ ከዓ ፐርሰናል አንሰር ይኸበካ ዝኽእል ኣብዚ ሕጂ እንታይ ክብል ይኽእል ኣነ ኣበይ ኢኻ ትደሊ ንስኻ ግሮዝ ስታክ ድሕሸካ ዋላስ ሎንግ ተርም ፕላን ድሕሸካ እዚ ኣሎ ማለት ሕጂ ኣነ ኩሉ ሻዕ እንድሕር ጀማሪ ኮይኑ ሰብ ሪኮመንድ ዝገብር ኣብዚ ዓዲ ተሊኻ ኣብ ዝኾነ ወይ ኢቲኤፍ ወይ ኢንዴክስ I like index or ETF ሕጂ ንምንታይ መሲልካ ኣብ ግሮዝ ስታክ እቶ እንተበልኩኻ ተስላ ኺድ ተስላ ሕጂ ወዲቓላ እሞ ብዙሕ ሸር ግዛእ እንተበልኩኻ እቲ ናትካ ሜን እቲ ናትካ ቶለራንስ እቲ ሪስክ ቶለራንስ ኮንትሮል ደ ክትገብሮ ትኽእልካ ኣነ ኣይ ላይክ ተስላ እንታለኒ ኣይ ላቭ ተስላ ምክንያቱ በዚ ዘላቶሲ ዓቕሚ እንተዝህልወንስ ሞር ምገዛእኩ ማለት ሕጂ I don't care ብዛዕባ ፅባሕ ፍላክቹዌሽን ዳውን ክትከውን ትኽእል እያ ገለ መለ ፈፂመ ሓሲበሉ ይፈልጥኒ ክሓስበሉ እውን ኣይደልን ናይ ሎንግ ተርም ፕላን እዩ ዘለኒ كم يزبل ناي نوح ناي بقى ناي نوح سلازي نسخة ناتك علامة انتاي نو أنا ستيري خوين السوق إلي راح يقيد ريسك بزو حيد اللي نتخون S&P is the best 10-11% حزم الله سكا خوينو قرية simple بحبي بروفيشنال ندحركم كا أحوال ندحر نسخة أتاوي خان ندحر دحان كوينو كاب 8 الشحن لعلي أتاو زلك سب ندحركم كا بحلفي نسو كيب كيركا أبعال S&P ندحر كيركا simple ريسك داركا يقولوا نسو S&P زي let me show you this أحوال كل شيء زمهرو له بقى سبوه مهارة له إزبل أحوال I don't know why بؤسب كمهار ألو بزي okay بزي لعل حموشة 206 كامباني وني نزغيد مينيمم 3 شحال لك على بزي نهجم مالي average 11-12 return يقبر أبزي it's good but it's good it's the high بس يحزل له جنا من تريد لهم 14 عند شعات من 5 شمال هاي يزله
سنسخان دحر زي تربش كونكا نسخان حصير تدليو اندحر تزي كونكا تجنزبكا خمسي فاست جرو قبل اندحر كونكا خص قلطي في عبيت كر يدل اندحر كونكا ابتن جرو ستاك خاتكي كم سيمبل سب اندحر كونكا تخيل ابدي اسالكا بقرب نداتها 500 ريبو واحد نداتها اندخيركا ورحاوي 11% اندحر تملاس غيركا اوكي like simple is بزلو هاني simple SNP ندخركا ولا اي تجمر 3000 احنا قد نخاف تجمر مخفات مالتي يخير أنا 10 عام سقيل كان الساعة رايو just اوكي 11.43 انوال كا ما نزل كان الساعة just ستريس زي بالله هذه اول حوها يا 400 قرش ولا in the fish مانس think that interest ترايسر ايو كباب 300 شحتي خلها نسخة 9 6 راحها 9 9 شحت راحها كونتريبيوت كيركا دعري 10 عامس almost ناك نافرق ميلنا لك أزاي خلقت نقبرها بحسب سيرش نقبرها S&P return for 45 years حوات نربعان 5 عامت what is an average S&P return 5 عامت 11.13 S&P return 5 عامس 11.13 إذي ناتين دي تغيري أنا 5 عامتين نسالة عامت 9.9 anyway كم داقبر an average 11.13 تخيل إذي أنا السخان عخان دحرنا زي أفور كتقبرا خونكا ولا حنتو كوي إدخان 3 شهر راح أتخاكو كت مهركات تخيلها كتعبي تخيلها كتلوت تخيلها اندحر برتعك هذا حان زخونه ገንዘብ እንተሊካ ህጂ بحلفي اندحر 30 شح يخون تكهلوني تبل اندحر كون كان تجمير كايو እዚ كا اندحر عبي خان 30 عمت يخيد بقى لونج تيرم تليكا خا حاجه money is going to change like 2.1 million كنده إخا ገንዘብ كان سخاتي خازلها 174 شح ترئنا خالا زيا ازي اخان هتلكم ابزي رايوا simple term 45 euros ka 11.7 اوكي غيراتها 13 تبزلا اذا 43 دولار اهن راك 13 yeah almost 2 million مالتي so ازي simple كتكودو تخيل نجار يا حوات اتزقال لينا نزارب زلنا هنا ETF كتكي تخلها بأوروبا أزلهم ETF تسمي على ETF ندحر توافركم خمسي نعخاسي چنقتا يقبرلكا ستريس يقبرلكا just let that go automatic حمس ديو أبصمن بحلفن تجركا تبرازي سي حمس أبصمن نيش تدربي نتنا 400 أبصمن ولا 100 قرش نتا 100 قرش أبصمن جن يا تبع حتى الله زيان عخا فتصيما يتحاسيكاني 4 أبصمن 100 قرشنا نبزلا 100 قرش كون السخان دحر دويل كالو دس بلا شاخن ستلكاكو أب حنت مقبنا أب حنت بيرانا أب حنت تأشمنكو أنت واعز الله تالني لما 100 قرش هيجي تقبرا زلخا خا دحر 10 عامت كانت كدموز سلازا عبي نسون كعبيو تا 100 قرشون أي بقى تا دحر 10 عامت زام 400 تقبرا زلخا سي أم تلن دحر 10 عامت value of nice شومن تا 100 قرش تكونيا مست inflation حوات تايز بزلو دس بلا يتبلني تهجم 100 قرش تخونا زلخا نا ياخذ بها خلخا دحر صباح نقول دحر 10 عامت سي كباب 200 يا ومنياتا اوتوتكاس اللي تغيره ገንዘብ ካ ናብ 3 ሚሊዮን ገጹ ዝኸይድ ካ ክትዛረብ ዘለካ ሰ ምክንያቱ 100 ቅርሺ እንዳገበርካ ወይ 400 ጥራይ እንዳገበርካ ወርሒ ኣይትኸይድን ካን 30 ዓመታት ዘለና ምክንያቱ ምስከድካ ነዊሕ ግዜ ምስከድካ እቲ ገንዘብካ ኣተውካ ስለ ዝበዝሕ ንስኻ ክትበዚሓ ናብኣኻ ክትበዚሓ ሶ ገረ እዚ እኽ መኽረካ ዝኽእል ማለት እዩ እንታይ እዩ
3 ways يعني زار كل شيء أحوال بيزنس تمرازيو أب بيزنس صبور ريتشرن لك ستاك ريل استيت كريبتو أبزي نجارات اللي حتنقص أسكن أبينا عقمي زلك أبينا يستكن كم ويز بالنا فاست جرو ستاك نهار أتيخا أب إن داون على قرب نسو خشات أختلوت ها ماركت كود كلون كتوص ها نشوف تماريس كها أختات خا دحار كم دا جبركات كي تخلها أبز نورمال بعد الإندكسات نحر كي كاس سيمبل صراحة لك نحر كي بزعبون ورا هيكون كاس الكات كي تخلها من وحكي ناتكا لونج تيرم ناتكا هاي كندي عمتي ناتكا هاي كا بلانون أجداسي I know زي ما بإسرائيل دلهم صبوا أمبر والله يا بإسرائيل دلنا يا تسفيتهم أوكي سو أنا جزاء كراي كلت شيء عسران سلسلة يا حادث سلحن سنة يخفل نير هجي نسعات إسراء يوهانس حوي يتردأتن أوكي شحن سلسلة ميتن شحن 4 أيضا أنت إزي حادث سلسلة عزيزي عسرت سلسلة شحن كباب اسكي يوهانس طبق غير كاتحف اللي ولا ريكر غيركا بتي ماسنجر ريكر غيركا تسيركا لك اسمعي ابزيا ماسنجر ريكر غيركا سلي تا تدلي عمل اختي تن كنقلص عينا دحن سو اجنت عينا بدلنا احنا كل شيء احوات just don't get stressed don't get like نابزيد لي ايتጫባበጥ ግን እትክትከብሮ ትኽእል እንዳገበርካ ባይ ዘ ወይ ጽባሕ ምስ እዚ ተኣሰር ክላስ ክትህልወና እያ ናይ ጽባሕ ክላስና جن اشتعدل كبك على يوهانس ندحر تحتها ويون مستكراي ندحر كينا ناي غزا قال ندحر كينا صباح بزعبا مغلص لني بتكابتي ناشنت ببونيا زبلنا نفع إلايو صباح ون كنقلص ان خلنا جينتن قليصنا ينزلنا اهلني مسلين ساعه 20 انقرنا حوات ثانك يو سو ماتش كم تلمود مسخم صنحنا حبشا اديوكيشن زي نايلوم معانت زنبره تمرتنا كن ثانك يو تو لازم كلهم حوات Thank you نسخم كأبزي من مصنحكم مسانا وحسانيحكم yeah talk to you next time guys go bye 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 thank you